ድምፂ ኤርትራውያን ደቂ ኣንስትዮ። እዛ መደብ እዚኣ ብሃማደ እትዳሎ መደብ እያ። ክቡራት ተኸታተልቲ ድምፂ ኤርትራውያን ደቂ ኣንስትዮ፣ ሰላም፣ ከመይ ቀኒኹም? ንሎሚ ሓደ ካብ ትሕዝቶ መደብና ኮይኑ ዝቐርብ፣ ደቂ ኣንስትዮ ተጋደልቲ ኣብ ኩሉ መዳያት ቃልሲ ዝዓየይኦ ረዚን ታሪኽ እናሻዕ ከም መጽሓፍ ገንጺልካ ምንባብ ዝሓትት እዩ። ስለ ፍቕርን ክብርን ሃገር ዝኸፈልኦ ዋጋ መሰረት ህላወን ጽንዓትን ቀጻልነትን እዩ። ስለዚ ኣብ ቃልሲ ዝሓየለ እጃም ኣመስኪረን ሃገር ኣውሒሰን ሞሳን ምስጋናን ብዝለዓለ ይግበአን እዩ። ካብ ልሳን ናይቶም ኣብ ጎነን ኮይኖም ዝመረሹ ሓያል እምነት ዘንበሩለን ኣሕዋተንን ብጾተንን ተጋደልቲ ደቂ ተባዕትዮ ኣብ ዝተፈላለየ ኣጋጣሚታት ብዛዕባአን ኣብ ዘዘንትውሉ እዋን ብምግራም ልዕሊ ትጽቢቶም ምንባሩ መስተንክራዊ ፍጻሜን ሚስጥር ሓይሊ ደቂ ኣንስትዮ ኣብ ጉዳይ ሃገር ዘስደምም እዩ ክብሉ ነጊሮምን ሓቢሮምን። ገና እውን ብዙሕ ክዝንቶ ንጽበዮ ከም ዘሎ ርዱእ እዩ። ምስዚ ብምትእስሳር ኣባል ሓይሊ ኣየር ኤርትራ ሜጀር ተወልደ ብፁዕ ኣምላኽ ዝብሎ ክህሉ እዩ። ንከታተል። ፈለማ ብስም ድምፂ ኤርትራውያን ደቂ ኣንስትዮ ንሜጀር ተወልደ ብፁዕ ኣምላኽ የመስግኑ። ሜጀር ተወልደ ብፁዕ ኣምላኽ ካብቲ ብዙሕ ተዘክሮታተይ ብምባል ዝገልጾ፣ ኣብ እዋን ውግኣት ተሃሪመ ብተደጋጋሚ ዘልዕላኒ ዝነበራ ብጾተይ ደቂ ኣንስትዮ ተጋደልቲ ምዃነን ይገርመኒ እዩ። ከመይ ከም ዝገልጸን ድማ የጸግመኒ ይውስኽ። ብርግጽ ቃላት ይስእነለን። ብፍላይ ሓንቲ ብጸይቲ ስም ኣሃዱኣ ክሕዞ ዕድል ዘይረኸብኩ ብምዃነይ እናሻዕ ይዘክራ ብምባል ንታሪኽ ናይቲ ፍጻሜ ከዘንቱ ፈቲኑ ኣሎ። ዘይተነግረ እምበር ዘይተገብረ የለን ከም ዝበሃል ኩሉ፣ ኣብ ታሪኽ ቃልሲ ንናጽነት ኤርትራ በተን ከም ኢራብ ዝዘላ ምዑታት ተጋደልቲ ኣብ ኩሉ ዙርያታት ናይ ቃልሲ መስተንክራዊ ፍጻሜ ተባሂሉ ክስነድ ታሪኻዊ ሓበን ክበሃል ግድን እዩ። ኣብ ዓለም መዳርግቲ ኣልቦ ምዃኑ ርጉጽ እዩ። ሕጂ እውን ኣብ ምህናጽ ሃገር ኣብቲ ነቕ ዘይብል መትከለን ጸኒዐን የውርሳን ይወራረሳን ኣለዋ። እስኪ ንገለ ካብቲ ታሪኻዊ ፍጻሜታት ኣባል ሓይሊ ኣየር ኤርትራ ሜጀር ተወልደ ብፁዕ ኣምላኽ ከዘንትወልና እዩ። ሓቢርና ንስምዓዮ። ዝምስጠካ ነገር ብፍሉይ ኣብ ኣእምሮኻ ዝመላለስ ከም ዘሎ ሓቢርካኒ። ብርግጽ ናይ ደቂ ኣንስትዮ ጉዳይ ተጋደልቲ ደቂ ኣንስትዮ እየ ዝብል ዘለኹ። ጀሚርናዮ እምበር ኣየፋረቕናዮን። ከምቲ ካብ ባሕሪ ብጭልፋ ዝበሃል ስለ ዝኾነ ኣብቲ ዝጥዕም ኩነታት እቲ ምዝንታውና ዝቕጽል ይኸውን። ስለዚ ስለቲ ዝሃብካኒ ዕድል ብስም ድምፂ ኤርትራውያን ደቂ ኣንስትዮ ከመስግነካ እፈቱ። ስለዚ ኣብቲ ተዘክሮታትካ ከነምርሕ። ሕጂ ኣብ ተዘክሮታተይ ብዛዕባ ደቂ ኣንስትዮ እንድሕሪ ክዛረብ ኮይነ ካብ ዓዲ ትሒዘ እየ ምልስ ክብል ማለት እዩ። ኣብ ዓዲ ከለና ሕጂ እዚ ናይ መንእሰያት ናይ ቀያሕቲ ዕምባባ ናይ ዜና ሃማደኤ ኣብቲ ከባቢ እዚ ናይ ባዶ 6 ዝበሃሉ እዞም ክፍሊ ህዝባዊ ምምሕዳር ዝበሃሉ ኩላቶም ጎስጓሳት፣ ሰሚናራት፣ ሓበሬታታት ብውሽጢ ውሽጢ ምውዳብ ማለት ሲ ከምዚ ዋህዮ ዝበሃል ኣሎ። ኣግፋሕ ኣቢልና ከይንኸዶ መታን ብዋህዮ ደረጃታት መታን ምስጢራውነት ከይልሑኽ ብክልተ ብሰለስተ እንዳወደቡ ሰፊሕ ዝኾነ ኣስተምህሮታት እዮም ዝህቡና ነይሮም። ሕጂ ኣብኡ ደቂ ኣንስትዮ እውን ኣብቲ ኣጀንዳና እትዋት እየን። ሕጂ ደቂ ኣንስትዮ እንታይ እዩ ንስኻ መስለካ ኸውን? እቲ ዝነበረ ሕብረተሰብ ንፈልጦ ኢና። ከምዚ ኣፍኩሳ ኣቢልካ ኣቃሊልካ ገለ መለ ክትርእየን ትኽእል ትኸውን። ኣብኡ ዝፃወተኦ ዝነበራ ተራ ግን ኣዝዩ ዓብዪ እዩ። ምኽንያቱ እንታይ ማለት እዩ? ደቂ ኣንስትዮ ኣብ ምውዳብ፣ ደቂ ኣንስትዮ ኣብ ምንቃሕ፣ ደቂ ኣንስትዮ ኣብ ምዕጣቕ፣ ደቂ ኣንስትዮ ኣብ ስለያዊ ስራሓት፣ ደቂ ኣንስትዮ ኣብ ምንቕቓሕ ነንሕድሕደን ኾና ዋላ ኣብቲ ሕብረተሰብ ዝካየድ ዝነበረ ዘካይድኦ ዝነበራ ተራ ካብቲ ናይ ደቂ ተባዕትዮ ዘይንእስ እዩ ነይሩ። ብጣዕሚ ሓያላት። እረ ገሊአንሲ ምውዳበንን ዘይምውዳበንን ከይፈለጥካየን ኣብ ሜዳ ምስ ተራኸብካ እንታይ ደኣ እንታይ ደኣ ገለ ኢልካ ከተዕልል ከለኻ ገለ እምባ ከምዚ እኒና ነይርና። ምስጢራውነት ኣብ ምዕቃብ። ኣብ ምስጢራውነተን ኣብ ምዕቃብሲ ብጣዕሚ ሓያላት እየን። ንሱ ጥራይ ዘይኮነ ኸኣ፣ ጥራይ ምስጢራውነት ዘይኮነ፣ ኣብቲ ቃልሲ ምስ ኣተዋ ብዕምቆት ካብቲ መስመር ወይ ከዓ ካብቲ መትከል ናይ ተጋድሎ ህዝቢ ኤርትራ ወፂአን ናይ ምኻድ ትኽእሎ የለን። ከምዚ ክሃድማ እየነ፣ ከምዚ ከዲዐን ክኣትዋ እየነ፣ ገለ መለሲ፣ እንተ ተራእዩ ብገለ መንገድታት ብዘይ ንፈልጦ ንሕና ዘይጠመትናዮ ኩርናዕ ክህሉ ክእል እዩ እምበር፣ ጓል ኣንስተይቲ ካብ መስመራ ወፂኣ ኣብ ከምዚ ዓቢ ዝኾነ ንሃገር ኣብ ሓደጋ ዝእቱ ኣነ ኣብ ህይወተይ ኣይጋጠመንን። ተኣማንነት። ተኣማንነት ማለት እዩ። ናይ ደቂ ኣንስትዮ ተራ እዚ ክትብሎ ኣይትኽእልን ኢኻ። ምኽንያቱ እንታይ እዩ? ቅድም ቅድም ተወፋይነት ኣሎ። ኣዕጢቐን እየን ዘዕጥቓ። ዋላ ከምቲ ንፈልጦ ንሕና ሕጂ ዋላ ኣብ ዓዲ ከምዚ ብድሆ ሽማግለታት፣ ህዝባዊ ሽማግለታት ክኾኑ ከለዉ፣ እንተኾነ ኣብ ህዝባዊ ሚሊሻ ይዓጥቃ፣ እንተዘይኮነኸ ኣብቲ ባይቶታት ወይ ከዓ ብድሆ ሽማግለታት ዘለዎ ኮይነን ቅድም ንነብሰን ዓጢቐን እየን ዘዕጥቓ። ኣነስ ዓጢቐ ዕጠቑ ዝብል እምበር፣ ሲምፕል ከይዓጠቕኩ ከለኹ ብዘረባ ብክልስ ሓሳብ ጥራይ ኣይኮናን። እንታይ ደኣ ይዓጥቃ፣ የዕጥቓ። ነቲ ዝኾንኦን ዝውዕልኦን ዝገብርኦን እየን ዘስፍሖኦ፣ ዘሐይልኦ በቃ፣ ኢና ንሱ እዩ። ዘለና። እወ። ሕጂ ውሽጣዊ ሓይሊ ኣለወን ማለት እዩ። እወ። ውሽጣዊ ሕጂ ናይ ብቐረባ ሜጀር ተወልደ ነቲ ናይ ካብቲ ናትካ ኣበጋግሳ ጀሚርካ ኢኻ ናይ ዓዲ እወ። ትብለኒ ዘለኻ እምበር ኣብ ከተማን ኣብ ዓድን ብማዕረ ኣብ ወጻኢ ሃገራት እውን ከይተረፋ ኤርትራውያን እቲ ዝነበረን ኣበርክቶ ሓያልን ጥርኑፍን ኣድማዕን ምንባሩ ብታሪኽ ኩሉ ግዜ ይግለጽ እዩ። ልክዕ። እወ። ሕጂ እዚ እንድዩ ኣብኡ ጸኒሕና ኣብ ዕጥቂ ምስ ተሰጋገርና ኸ እወ። መራሕቲ መሳርዕ ኮይነን ጸኒሐናና፣ መራሕቲ ጋንታታት ኮይነን ጸኒሐናና፣ መራሕቲ ሓይልታት ኮይነን ጸኒሐናና። ሕጂ ንሱ እዩ ዝገርመካ። ሕጂ ካብቲ ናይ ዓዲ ናብቲ ናይ ቃልሲ ምስ መጻኻ ከዓኒ እቲ ዕምቆቱ እንታይ ይረኣየካ? መራሕቲ ኮይነን ጸኒሐናና። መራሕቲ፣ ሓደ መራሒ እንድሕር ኮይኑ ኸዓ እንታይ እዩ? ካብቲ ዘሎ ጉጅለ ወይ መሳርዕ ናይ ሓይልታት ዝበለጸ ሰብ ኢኻ ተውጽእ። ሕጂ ዝበለጸ ሰብ ከተውጽእ እንድሕር ኮንካ ከዓኒ ዝበለጻ ሰባት ኮይነን እየን ጸኒሐናልና ኢልካ ክትዛረብ ትኽእል ኢኻ። ንቕሓት እዩ እዚ። ንቕሓት እዩ እዚ። ምኽንያቱ ምስ መጻእካ ኸ ከም ኩሎም ካድረታትን መራሕትን ኣብ ውሽጢ እቲ ኣሃዱታት ዘለዉ ቀሪበን ስምዒታትካ ፈልጣ፣ ቀሪበን ኣተሓሳስባኻ ፈልጣ። ንእሽቶ እንድሕር ኮንካ ይሕብሕባኻ፣ ጓል ድዩ ወዲ ንዝመጸ ማለት እዩ። ዕብየት እንድሕር ኣለካ የኽብራኻ፣ ኣብዚ ኣዕርፍ፣ ከምዚ ግበር፣ ይውድባኻ፣ የንቅሓኻ፣ ኣፍልጦኻ የማእዝናኻ፣ ኣብ መጨረሻ ኸኣ ይግምግማኻ። ከምዚ ነቐፌታን ነብሰ ነቐፌታን ንብሎ። ሕጂ ናይ ደቂ ኣንስትዮ ታሪኽ ምናልባት ከምቲ ዝበልክዮ ኣዝዩ ሰፊሕ እዩ። እወ። ሕጂ እሞኸ እንድሕር ኢልካ ኸኒ ንሕና ሎሚ ኣለና፣ ጽባሕ የለና። ባንዴራ ኣብ ኣስመራ እያ ትስቀል እምበር ኣብ ደንበ እንዳ ዓለቦና ኣይኮነትን ትስቀል። ስለዚ ሎሚ ኣለና፣ ጽባሕ ክንስዋእ ኢና፣ ንስኻትኩም ኢኹም ትትክኡና። ከምዚ እንዳበላ እንድሕር ሓብሒበን ኣዕብየናኻሲ ንሰን ምስ ተሰውኣ ደዲሕረን ዕጥቂ ዘይትሕዘሉ ኩነታትሲ እንታይ ክኸውን ይኽእል? ዋላ ሓንቲ። ደሓር ኣብቲ ምውርራስ ሓያል እምነት ነይርወን፣ ኣብኡ ንሰርሓ ነይረን። ኣዝየን ሓያላት እየን፣ እወ። ብጣዕሚ። ሕጂ ኣብኡ ዝጸንሓና ካድረታት፣ ኣብኡ ዝጸንሓና መራሕቲ ሓይልታት ቀለልቲ ሰባት ኣይኮናን። ሕጂ ንደቂ ተባዕትዮን ንደቂ ኣንስትዮን ዘጣመረ ኣተሓሳስባ ሒዘን ንመሰለንን ሰብኣውነተንን ክቃለሳ ከለዋሲ ካብዚ ዝዓቢ የለን። ምኽንያቱ እንታይ ማለት እዩ እዚ ሕጂ? እቲ ፍልስፍና እዩ ዘርእየካ። እንታይ እየን ዝብላኻ ሕጂ? ቃልስና እወ። ነዊሕ እዩ። ጉዕዞና ነዊሕ እዩ። ቃልስና መሪር እዩ። ዓወትና ግን ናይ ግድን እዩ። ግድን እዩ። እዚ ፍልስፍና እዚ እንታይ ማለት እዩ? ረኣየ እየን ዝብላኻ ዘለዋ። እቲ ጉዕዞ ነዊሕ ምዃኑ ነግራኻ ኣለዋ። እቲ ቃልሲ መሪር ምዃኑ ነግራኻ ኣለዋ። ዓወትና ኸዓ ናይ ግድን ምዃኑ ነግራኻ ኣለዋ። ስለዚ ነዚ ተዳሊኻ እቶ ዝብላኻ ዝነበራ መሪሕነት ደቂ ኣንስትዮ ሲ። እዚ ነዚ ዘምፀአ መን እዩ እንድሕር ኢልና፣ ተጋድሎ ህዝቢ ኤርትራ እዩ ኣምፂእዎ ነዚ። ምኽንያቱ እንታይ እዩ? ብደቁ ንደቁ እዩ ዝቃለስ ዘሎ ማለት እዩ። ስለዚ እዚ ጉዳይ እዚ እንተርኢናዮ፣ እታ ፍልስፍና መጀመርያ እንታይ እያ ትመፅእ? ደቂ ኣንስትዮ ክቃለሳ ከለዋ ንማዕርነተንን ንመግዛእታዊ ስርዓትን ድርብ ቃልሲ እየን የካይዳ ነይረን። ሕጂ እቲ ፍልስፍና ኸ እንታይ መፅዩ? ማዕርነት ደቂ ኣንስትዮ ብተሳታፍነት ስራሕ ዝብል ከዓ መፅዩ። ኦኬ፣ ስቕ ኢለን ዘይኮናሲ ብስርሐን በቲ ዘለዎ ናይ መሪሕነት ኣገባበን ብኡ ገይሮም ኩሉ ዘድሊ ነገራት ብተሳታፍነት፣ ደምካ ከስኪስካ፣ ኣዕፅምትኻ ከስኪስካ፣ ደምካ ኣፍሲስካ፣ ተዋጊእኻ፣ ኣዋጊእካ ከም ዝርከብ ከዓ፣ እዚ ከዓ ናይ ደቂ ኣንስትዮ መሰል እዩ ማለት እዩ። ድሕሪኡ ኸ እንታይ መፅዩ? ደቂ ኣንስትዮ ፍርቂ ሕብረተሰብ ናይ ሕብረተሰብና ስለ ዝኾና፣ ብዘይ ደቂ ኣንስትዮ ተሳታፍነት ዓወት ክመፅእ ኣይክእልን እዩ። ሰውራ ክዕወት ኣይክእልን እዩ። እዚ ኩሉ ጎስጓሳ እዚ ብማዕረ ምስ ደቂ ተባዕትዮ፣ ኣብ ገሊኡስ ወረ ልዕሉ ክኸውን ይኽእል እዩ፣ ከይነጋን እንተዘይኮይኑ፣ ከምዚ እንዳበላ እንዳሓብሓባኻ እንድሕር መፅየን፣ ከምዚ እንዳበላ ኣብ ቂመኻ እንዳተሰውኣ እንዳደመያ እንድሕር መፅየን፣ ረኣዮ እዚ ኩሉ። ሕጂ እንታይ እዩ ዘርእየካ እዚ? ብፍላይ ናይ ደቂ ኣንስትዮ ከዓ ክንርኢ እንተኮይንና፣ መውጋእቲ ኣሎ፣ ድኻም ኣሎ፣ መስዋእቲ ኣሎ። ልዕሊ ካብ መስዋእቲ ዝኸፍእ የለን ካብ ምሽ ትብል፣ ልዕሊ መስዋእቲ ከዓ ኣርእየናና። እንታይ ኣለና፣ እንታይ ማለት እዩ እዚ ሕጂ? ብማህፀነን እውን እቲ ዝዓበየ ቃልሲ ኣካይደን እየን። መስዋእቲ ከፊለን እየን። መስዋእቲ ከፊለን እየን። ሕጂ እዚ ቀሊል ነገር ኣይኮነን። እወ፣ ኣብዚኣ ሕጂ እታ ጓል ኣንስተይቲ ብባህሪ ዝተዓደለቶ ስለ ዝኾነት እዩ። እወ፣ ኣብ ተፈጥሮ ክርክር የለን። ሕርስን ምውላድ፣ እወ፣ ምውላድካ ምሕቋፍ፣ እወ፣ ሕጂ ኣብዚ እውን ዋጋ ከፊለን ወቲ ከፊለን እየን። እወ። ዋጋ ስለ ዝኸፈላ ኣብዚ ከዓ እንታይ ንብል ሕጂ ንሕና? ምናልባት ልዕሊ ዓቕምና ክኸውን ይኽእል፣ ምናልባት ከም ኣተሓሳስባ ጥራይ ክኸውን ይኽእል። ጓል ኣንስተይቲ ኣብ ኤርትራ ሲ ልክዕ ከምዛ ናይ ገመል ሃውልቲ ተሰሪሑላ ክርኢ ምደለኹ ኣነ፣ ከም ሰብ እየ ዝብለክ። ሃውልቲ እንታይ ማለት እዩ እዚ ሕጂ? ገመል ሕጂ እዚ ኩሉ ጉዕዞታት ኣካይዳ ገለ ኣብ ባጤራ ናቕፋ እንታይ ጌርና ኣለና ማለት እዩ? ከም ክቡር ዋጋ ዝተኸፍለላ ወካሊት ናይ ቃልሲ ወካሊት ኣርማ እውን እያ። ኣርማ ናይ ሃገር ጌርና ኣለና። ጓል ኣንስተይቲ ከዓ ልክዕ ከምዚ እያ። ምኽንያቱ ጓል ኣንስተይቲ ኣብ ሃገርና ልኡላውነት እያ፣ ባንዴራ እያ፣ ባጤራ እያ፣ ሃውልቲ እያ፣ ኩሉ ነገር ቤተ መዘክር እያ። ብዙሕ ነገር ክንገብር ንኽእል ኢና። እንታይ ደኣ ኣሎ? ንጓል ኣንስተይቲ ንሕና እንታይ ክንገብራ ኣለና ሕጂ? ተመሊስና ከምዚ መፅሓፍ ከነንብባ ጥራሕ እዩ ዘለና። ሕጂ ሜጀር ተወልደ እንታይ ኢልካኒ ነርካ? ኣቐዲመ እውን ጠቒሰ ኣለኹ ኣብቲ መጀመርታ ተረኸብናሉ ዕላል፣ ኣብ ግዜ ውግእሲ ብዙሕ ግዜ ደቂ ኣንስትዮ ዘልዕላኒ ዋ፣ ናብኡ ክንኣቱ ኢና። ሓዚለናኒ ናብ ሕክምና ድወስዳኒ ጽቡቕ ኣለኺ። ሓደ ጥጡሕ ቦታ ዘብፅሓኒ ዝነበራስ ኢልካ። እዚአን ሕጂ ብስም ደቂ ኣንስትዮ ኢና ክንከደን፣ ምኽንያቱ ገሊአን ክንፈልጠን ኢና፣ ገሊአን ኣብ ገሊኡ ሕጂ እንታይ ይገርመካ፣ ኣይንፈልጠን ጓል ኢና። ኣንስተይቲ ንሰብኣይ ወይ ንሓደ እኹል በፅሒ ወዲ ተባዕታይ ሓዚላ ምስቲ ዘሎ ኩነታት ናይ ውግእን እቲ ሽዑ ዘሎ ስምዒታትን ርኢኻሲ፣ ክብድ በለይ ግን ከም ከቢድ ከም ዘይኮነ እውን ኣብዚ ገለ እዚ ከመይ ትገልጾ? ፍሉይ ክስታይ እንዲ ዘምፅኣልካ እዚ ይኸብደካ እንዲ። እቲ ክብደት እንታይ እዩ ሕጂ? ከፀብቆ ኢልካ ከይተኽፍኦ ዝበሃል ኣዘራርባ ኣሎ ኣብዞም ብፆትና ሕጂ። ከምኡ ኮይኑ እምበር ኣብ ዒላ በርዒድ ሕጂ ኣብ 1978 ናይ ዒላ በርዒድ ኩናት ዝነበረ ብዓዲ ያዕቆብ ጌርና እንዳዘለቕና ኣብ ዝኸድናሉ ኣብ ብሪገድ 51 ቦጦሎኒ 2 እየ ነይረ ኣነ። ምስ ተሃረምኩ ክልቲኡ እግረይ ኣብታ ናይ ዒላ በርዒድ ሕርሻ፣ ናይ እንዳ ዶናዳይ ማለት እዩ። እዛ ሰብ እዚኣ በዚ መጺኣ ክብላ ኣይክእልን እየ ኣነ፣ ሶሪ፣ ብጣዕሚ እዩ ዘሕዝነኒ ዋላ ክሳብ ሕጂ። እዛ ሰብ እዚኣ ንእሽቶ እያ፣ ጓል 15፣ 16 ጥቦት እያ፣ ንእሽቶ እያ። ተሃሪመ፣ ግደፊ ታእለዪ፣ ምኽንያቱ ነፈርቲ ኣለዋ፣ ከቢድ ብረት ኣሎ፣ ታንክ ኣሎ፣ መድፍዕ ኣሎ፣ ገለ ኣሎሲ፣ ኣብዚኣ ጥራይ ኣጸግዕኒ ግደፍኒ ኢለ። ክንደይ ግዜ ለሚነያ ማለት እዩ። ክኸውን ኣይከኣለን፣ ምኽንያቱ ሰብ እቲ ዝተማህሮ እዩ ዝገብር፣ እቲ ተወፋይነት ማለት እዩ። ንሳ ኸኣ ዕጥቀይ፣ ብረተይ፣ ነብሰይ፣ ዕጥቃ፣ ብረታ፣ ካብታ ዲጋ ዝሰርሓ ናይ ደናዳይ፣ ሽዑ ግዜ ዝሪኣ ዘለኹ ከይደ ኣይረኣኹዋን፣ ካብኣ ክሳብታ ቢንቶ ናይ ዒላ በርዒድ ናይ ስውኣት ዘላ ነዋሕ ታባ ክትድይብ ከለኻ ንኸረን ገጽካ ኣላ ዓባይ ቢንቶ። ኣብታ ቢንቶ ኣብጺሓትኒ። በዚ ብቕድሚት ቡምባ እንዳተደርበየ ብየማን ብጸጋም ብድሕሪት ነፈርቲ ኣለዋ ምስኡ። ንዒ ግደፊ እንዳበልኳ መቸም ህይወተይ ኣድሒናኒ። ብድሕርኡ ኣነ ሓውየ ምስ ተመለስኩ ኣብ በዓል ናቕፋ ምስ ኣተና ማለት እዩ፣ ክደልያ ፈቲነ፣ ክሓተላ ፈቲነ፣ ክረኽባ ኣይከኣልኩን። እንተትረኽባ ኔርካ እንታይ ምበልካያ? ነዚኣ? ስምዒ እንዶ፣ ቀዳማይ ነገር፣ ምስ ዕድማ ዘይከይድ ኣተሓሳስባ። ምስ ዕድማኣሲ ኣይመዓራረን እዩ። ምኽንያቱ እቲ ተወፋይነት ረኣዮ። ድሕነት ንዓይ ከኣ ብዓብኡ ንሃገር ማለት እዩ፣ ኣጠቓሊልካ ክትሪኦ ከለኻ። ብጻይነት። ብጻይነት፣ ሓልዮት፣ ተወፋይነት። ሕጂ እቲ እንታይ ኢኻ ክትርኢ፣ እቲ ኣነ ክስዋእ ንዓ ትረፍሲ ኣብኡ እዩ ተንጸባሪቑ። ምኽንያቱ ግደፍ እንዳበልኳ ኣነ፣ ኖ፣ ከመይ ገይረ ኣነ ብዚ ገድፈካ? ሕጂ ብዕድመ ንእሽተይ ኣሰር ናይተን ዓበይቲ ብጣዕሚ ዓበይቲ ኣሕዋታ እውን ወሪሳ። እሱ እንዲ እቲ ኣብ ምውርራስ ዘብለካ ሕጂ። እዋ። እምበር በቲ ዕድመኣ ዝረኣኹ ኣነሲ ቀባሕባሕ ኢላ ጠጠው ክትብል ከምኡ እየ ጽበያ ነይረ። ምኽንያቱ ንእሽተይ እያ። ደሓር እንታይ ደኣ ገለ እንዳበልኳ ከለኹ ሕጂ ክሓታ እየ ደልየ። ናይ መን ኣሃዱ እያ? ስማ ኸኣ። እዚአን እየ ደልየ ነይረ። ኣብኣ ድርብይ ምስ ኣበልሃኒ ጠጠው ኣይበለትን። ምኽንያቱ ኣዕቂባትኒ እያ። ኣብ ዝብጻሕ ኣብጺሓትኒ እያ። ስለዚ ከምዚ ዝገብራ ደቂ ኣንስትዮ እሞ ኸኣ ኣብ ኤርትራ ኩለን ደቂ ኣንስትዮ ብሓፈሻኡ ኣዴታትና ድየን እተን ደቂ ኣንስትዮ ዝበሃላ ብምሉአንሲ በዚ መስመር እዚ ዝሓልፋ። ዝቕጽል ኣብ ዝመጽእ ሰሙናዊ መደብና ክቐርብ እዩ። ክሳብ ሽዑ ሰላም ምስ ኩልና፣ ደሓን ቀንዩ።